ክልተ ልብታት ሓደ ምዃን ኣብ ኩሉ እንተታት ሽግር ቃንዛ ተሪር ኩነታት ወፍቕሪ ሓልዮት ለውሃት ምትሕግጋዝ ኢደይ ኢድካ ኣጽኒዕካ ምሓዝ ከም ዘለው ዘንጊዐ ሰብ ከሲረ ከም ዘለው ዘንጊዐ ሰብ ከሲረ። ናይ ክፈቲ ሓወይ ናብራ መኪርዎ ናይ ክፈቲ ካይብኳ ዳቤል ቀቲልዎ ብሰላም ነቒለ ክፈርዶ ሓሶት ኣመሳቒለ ከምኖ ክውንን ኣቂደ ከይጥዕሞ ሓወይ በዲለ ኣፂፀ ተፀሊለ ካብ ነብሰይ ጎብሊለ። እንታይ ክትብል እቲ ወርሓዊ ከምዚ ከሎ ድዩ? እንታይ እሞ ክበሃል እዩ? ሕማቕ ኣጋጣሚ እዩ በቃ። ኤሄ፣ ኣጋጣሚ ድዩ ዋላስ ሸለልትነት እዩ መበገሲኡ? እዋ፣ ናይ ምንታይ ሸለልትነት? እዋ፣ እንድዒ፣ ገለ ዶ ኢላስ ከይረኣዮ ዝረስዖ ነገር ሃልዩ ከይከውን እምበር፣ ከምዚ ኢልካ ደኣ ማዕረ ከምዚ ባርዕ ፍጠር ድዩ ጓለይ? ወላ ሓንቲ ተረሳዕ ነገር የለን፣ ኩሉ ሃንደበት እዩ። ሕጂ ግን ደሓን ዝኾነ ኮይኑ እንድዩ፣ ንስኻ ከ እንታይ ኢኻ ትሕግዘና? እዋ፣ እንታይ እሞ ክሕግዘክን እቲ ማርታ? ከም ትብልዮ ዘለኺ መለቃሕኽዎ። ግን ሕጂ ግን ወላ ሓንቲ ገንዘብ ዝበሃል የብለይን። እዋ። እወ። እሞ ደሓን በል፣ ዋላ እኳ ኩሉ ተዘይኮነ፣ ዓቕምኻ ግን ተለቃሓና። ኣንቲ ጓል ሓወይ፣ ኣነ እኳ ክሕግዘኪ ጸሊኤ ኣይኮንኩን። እዚ ግዜ ትርእዮ ኣለኺ፣ እንታይ ስራሕ ኣሎ እዩ? ስማዕ ሓወቦይ፣ ሓዲኡ ሓዝ፣ ወይ ከለቃሓኩም እዩ ወይ ኣየለቃሓኩምን እዩ። ትፈልጥ ኢኻ፣ እዚ ኩሉ ድሕሪ ናይ ባባ ሞት ክሽገር ሓንቲ መዓልቲ ትኹን ሓገዝ ክሓትት ኣይፈልጥን እየ። ንሓፍተይን ነደይን ባዕለይ ይኣሊ። ሕጂ ግን ንግዜ ይለቃሓኒ እየ ዝብለካ ዘለኹ። ድሓር ከኣ እኮ ሰሪሕና ክንመልሰልካ ኢና። ኣንቲ ቆልዓ፣ ክሕግዘኪ ጸሊኤ ኣይኮንኩን። እዚ ኩነታት ግን ትርእዮ ኣለኺ። እንታይ ገይሩ ኩነታት? ተደሊኻዮ ነዚ ዝኸውን ከም ዘይትስእን እፈልጥ እየ። ሕጂ ግን ንዓይ ካብዚ ንላዕሊ ክመጸኒ ስለ ዘይክእል ኣይሕግዘክን እየ ትብል ተደኣ ኾንካ ጓል ሓወይ ከማን ከይትብለኒ። ሓደ ኣፊቱ ዝምድናና ይተሓኸኽ። ዋ። ኣንቲ ቆልዓ፣ ሕራይ እስከ ክንደይ ዝኸውን ኢኺ ደሊኺ? ዋ፣ ልክዕ ደኣ ክንደይ ከም ምዃኑ እኳ ኣነ ኣይፈልጦን እንድየ። ደሓን ግን ይሕግዘኪ ካብ በልካ ወላ ንኤልያስ ባዕለይ ይነግሮ፣ ምስኡ ትረዳዳእ። በቃ ሕራይ፣ ስሙ ስደድዮ፣ ምስኡ ኮፍ ኢልና ክንዘራረብ ኢና። በቃ ሕራይ ክነግሮ እየ። እሞ ኣነ ክኸይድ ሕጂ ንስራሕ እንድየ ተሃዊኸ ዘለኹ፣ ካልእ መዓልቲ ግን ግድን ክመጽእ እየ። ሕራይ እዛ ጓለይ። እሞ ገለ ባሻይ ገለ መለ ከይበልናኪ? ኣብ ሓሳብ ኮይና ኣቲና። ደሓን ጸገም የለን። እ? በቃ ተሃዊኸ እንድየ ዘለኹ። ብሩኽ መዓልቲ በል። ሕራይ በል፣ ቻው። ሕራይ ቻው በል። እዋ። እንታይ መዓት ወረደና ይጉድ። ካን ስረይኻ ብኸሳድካ ኣውፂኣ ኮይኑ? ወይ ጉድ! ሄሎ ኤሉ። ሄሎ ኣቢ። ከመይ ውዒልካ? ሰላም ድዩ ዝዓርከይ? ሰላም እዩ ኣቢ ዓርከይ። ቤን ቤን ዳ? ኣለኹ ሳክት፣ ንስራሕ እኸይድ ኣለኹ። ደሓን ዲኻ? ኖ ደሓን እየ። ናብ ሓደ ቦታ ኢኻ ከተካይደኒ ደልየ። ናበይ? ኣታ ሓደ ሰብ ክሕግዘካ ገለ ኢሉኒ እሞ በይነይ ከኣ ክኸይድ ኣይደለኹን። ኣብሽር ዝዓርከይ፣ ጸገም የለን ኣካይደካ። ኦ፣ ቴንክ ዩ ኣባ ዓርከይ። ስራሕ ደኣ ከየባኹረካ ግን? ክላእ፣ እታ ተኾንካታ፣ ነዚ ደይከውን እየ። እመጸካ ኣለኹ፣ ኣበይ ኢኻ ዘለኻ? በቃ፣ እሞ ኣነ ብዛ ፖስት ኦፊስ ኣለኹ። መጻኹ፣ መጻኹ። ሓራ፣ ሓራ። ጽበየካ። መጻኹ፣ መጻኹ። ኣብቲ ከባቢ እንድየ ዘለኹ፣ መጻኹ፣ መጻኹ ዝዓርከይ። ቻው። እዚኣ ተትሰልጠኒ። እምቧእ። ኣንታ ደሓን እቶ እምበር፣ እዚ ኸኣ እንታይ ደኣ ባህላዊ ዶ ጽቡቕ እምበር። በየን ዝነበረ ሓወቦ ደኣሉ እዚ? ኣንታ ሓደ ከም ገለ ዓይነት እዩ። ማርታ እያ ግድን ኢላ ሰዳትኒ እምበር፣ ኣነ ከምዚ ዝሰልጠና ሕራይ ድብለኒ ገለ ኣይመስለኒ። ሕጂ ኢኻ ክትሓቶ ማለት እዩ? ኖ፣ ማርታ ደኣ ከይዳቶ እንድያ፣ ሕራይ እኳ ኢልዋ እያ። ግን ትፈልጥ ዲኻ? ምስኡ ዘሎ ትዕቢት፣ ምስኡ ዘሎ ብድዐ፣ ምስኡ ዘሎ ጥሜት ክነግረካ ኣይክእልን እየ። ነዛ ንዓይነይ ክርእዮ እየ ዝጸልኦ። ብኸምኡ የካይደኒ ኢለካ። ኖ፣ ኖ፣ ኤልያስ ዓርከይ እንታይ ገዲሽካ? ጉዳይካ ክሳብ ዝሰልጠካ ደኣ እሞ ድንን ትብል እምበር ትትሕት። ዝብኢ ከማን ክሳብ ዘለዎ ዝሕንክስ እንታይ ጸገም ኣለዎ? ዋ። ግንሲ ንዓይ ደይ ተዋሕጠለይ ዘሎስ፣ ማለትሲ ደይ ገሪምኒ ዘሎስ፣ ማዕረ ክንዱ ገንዘብ ከለቅሓካስ እንታይ ዓይነት ሃብቲ ድዩ ዘለዎ? ዳርጋ ናይ ኣስመራ እንዳ ወርቂ ፍርቂ ናቱ ተበልካ ምግናን ኣይኮነን። እንታይ ከዛርብ ደለኻ? ኣስመሮም እንዳ ወርቂ። መን? እዚ በዚ ዘሎ እንዳ ወርቂ ኣስመሮም? እዛ ኣብ ታሕቲ ዘሎ? በቃ እሱ ፈልጦ። ኣስመሮም ዶ? እዋ። ዋ፣ ጽቡቅ ገይረ ፈልጦ፣ ስራሕና ማሽናት ከዕሪ እንዲ ዝመጽእ። እሱ ይበል። እዋ፣ እሱ ደኣ እሞ ዝጓሓፍ ገንዘብ እንዲ ዘለዎ። ክፈቱ ጥራይ ደለዎ። እሱ ሕጂሲ ሓወቦኣ እዩ ንማርታ። ሓወቦኣ እዩ ዝበሃል። ዳመ። በየን በየን ማለት እዩ? ከመይ ማለት እዩ ሓወቦኣ ደኣ? ኣነ ነስመሮም ጽቡቅ ገይረ ፈልጦ እየ። ሓው። ኖ፣ ኖ፣ ንመን፣ መን ድዩ ኣቦኣ ሕጂ ንማርታ? ንዓባ? ኣነ እኮ እቶም ገዛ ጽቡቅ ገይረ ፈልጦ እየ። ኣስመሮምሲ ኣብቲ ስራሕና ክዓሪ ክመጽእ ከሎ ገለ። ኤልያስ። ኣስመሮም። ከመይ ኣሎ? ከመይ ጠና? ኣስመሮም፣ ከመይ? ደሓን ዲና? ሰላም። ትፈልጥ ዲኻ? ኣዋ። ኦ፣ ሓቀይ ኣብ መርዓኹም እኳ ርእየ ነይረ። ጽቡቕ ኣለኻ፣ ዓርኪ ርእሰይ ነይሩ። እባ፣ ኣይስተውዓልኩሉ እምበር፣ ብስራሕ እኳ ንራኸብ ኢና። ሓቀይ ምሽ? እዋ፣ እዋ፣ ሓቆም እንዲዮም። ሽም መን ያልካ ነይርካ? ኣቤል። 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 ጽቡቕ፣ ጽቡቕ። ከመይ እሞ ደሓን ድዩ? ምስ ተተኽለ እኳ ቀጻሊ ብስራሕ መጻዲ ኢና፣ ምስተኻኻላ ኢኻ። ኦ፣ ተኪላ፣ ኦ፣ የዕለና እንዲ ኩሉ ግዜ ይነግረና እዩ። ኤልያስ፣ ሓደጋ ኣጋጢሙ ኢላትኒ ማርታ እሞ ናይ ብሓቂ ከኣ ሰንቢደ። ዋ፣ ሓቅኻ እንዲኻ፣ የሰንብድ እዩ። ግን እንታይ ይግበር እሞ? ደሓን የጋጥም እንድዩ። እንታይ ይበሃል ኮይኑ? እሞ ሕጂ ክንደይ ዝኸውን እዩ ዘድልየካ ነይሩ? ዋ፣ እቲ ናተይ ስራሕን ጸገም ኣይምሃለዎን። እተን ክልተ ናይ ሰብ ማኪና ግን ንሰን ተለቂሕካ ንመኽፈሊ ብጣዕሚ ጽቡቕ ነይሩ። ናይ ክልተ መኪናስ ክኸብደኒ እዩ። ደሓን ኣነ ናይ ሓንቲ መኪና ክሽፍነልካ። እኹል፣ እኹል። እስኻ ናይታ ሓንቲ ሓጊዝካ፣ ናይታ ሓንቲ ኸኣ ካብ ገለ ሰባት ዳምዳም ኢለ ከምጽኣ እየ። በቃ እሞ ደሓን። ኣብ ሰሙን እዚ ኣነ ትራንስፈር ክገብረልካ እየ። እቲ ካልእ ዝተረፈ ኸኣ ካብ ካልእ ሰባት ዳምዳም ኢልካ ኸኣ ትገብረሉ። ኖ፣ ኖ፣ ደሓን። እንኳዕ ናይዛ ሓንቲ ሓገዝካኒ እምበር ናይታ ሓንቲ ዝሓን ካብ ሰባት ክደሊ እየ። በቃ ደሓን ጸገም የለን። እንታይ እሞ ክንገብር፣ ንመን ክንህበኩም እሞ? እደይ ኢልካ እንተዘይልካሲ ስቕ ኢልካ እዩ። ምድሓን ኣነ ከምኡ ክገብር እየ። የቐንየለይ በል። እሞ በል። እዚአን ገንዘብ ካብ ናይ ስራሕ ኣውፂኤ ዝህበካ ዘለኹ። ዕዳጋኻ ምስ ከፈልካ ኸኣ ቀልጢፍካ ትመልሰለይ። ዋ፣ ግድን እዚ ንኣንታ ኣስመራ ጥራይ ካብዛ ጸገም ኣውፅአኒ እምበር ተቐላጢፈ ገንዘብካ ክመልሰልካ እየ። በቃ በል ደሓን፣ ኣይትሕመቑ። ቁጽሪ ሕሳብካ ሒዝካለይ ምጻእ እሞ፣ ወይ ከኣ ብሓንሳብ ንኺድ ባንክ ደሓን። ሓራይ፣ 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 ጽቡቕ። የቐንየለይ፣ የቐንየለይ ኣስመራ። ሓራይ በሉ። የቐንየለይ ኣስመራ። ኣቤል። ሓራይ በሉ፣ ቻው በሉ። ቻው። ኣቶ ኣስመሮም። ሰላም ኣቤል። ኣቶ ኣስመሮም። ደሓን ዲኻ ደኣ? ደሓን እየ። ደሓን ኢና። እንዳ ኤረስ እንታይ ዶ ኮይኖም እዮም? ዋላ ሓንቲ፣ ደሓን እዮም። ሰንቢደኩም ዶ? እወ፣ ኣንቶይ ብሰላም ተፈላሊና እሞ እንታይ እንድየ ዝብል ዘለኹ ደኣ? እወ። ኣነስ ደይ ብዛዕባኡ ክዛረበካ ድመጸኹ። ብዛዕባ እንታይ? ዋ፣ ብዛዕባ እቲ ዓንተወይ ዝተባሃሃልኩሞ። ብዛዕባኡ ዝተዘራረብናሉ ደኣ እንታይ ኣሎ ድዩ? ዋ፣ ብሄን ከም ዝጀመረሉ ጠፊእና። ዋ። ንገረኒ ጆኻ ደሓን። ንገረኒ። እዋ፣ እንታይ ድዩ ኣቶ ኣስመሮም? ኣነ እዚ ድዛረበኩም ዘለኹ ዘረባ ንጥቕምኹምን ንጥቕሚ ኤልያስን ኢለ እየ ድዛረብ ዘለኹ። ከምዚ ምሽ ኣለኩም ኣቤል ብድሕሪኻ መጺኡ ከምዚ ኢሉ ተዛሪቡ ገለ ክትብሉስ ኣይደልየኩምን እየ ኣነ። ንቕድም ንገረኒ፣ እንታይ እዩ? እንታይ ድዩ መስለኩም ኣቶ ኣስመሮም? ሓቂ ትሓይሽ ኣነ ንኤልያስ ደጋጊመ ተዛሪበዮ ክሰምዓኒ ኣይከኣለን። ወላ እኳ ሽሕ ግዜ ሓደጋ ኣጋጢምዎ እኳ ተኾነ፣ ግን እዚ ሕጂ ኣጋጢምዎ ዘሎ ዕዳሲ ናይቲ ሓደጋ ዕዳስ ኣይኮነን። እንታይ? ማለት እቲ ሓደጋ ንእሽቶ እዩ፣ ወላ ሓደጋ እኳ ተጋጠሞ፣ ግን እቲ ዕዳስ ቅድሚ እቲ ሓደጋ ዝነበረ ዕዳ እዩ እምበር እቲ ሓደጋ ምስ ኣጋጠሞ ዝነበረ ዕዳስ ኣይኮነን። ዋ። ዋ። እንታይ ኢኻ ትብል ዘለኻ? እዛ ዝብለኩም ዘለኹ። ማለትሲ ኣቶ ኣስመሮም ኤልያስ ዓርከይ ሽሕ ግዜ እኳ ኣብ ስራሕ ንፉዕ እንተኾነ፣ ግን ኣብ ገንዘብ ምሓዝ ብዙሕ ንፉዕ ኣይኮነን። ማለትሲ በብግዜኡ ዝገዝኦ ንብረት ገለ ተኣኻኺቡ እዩ እዚ ዕዳ ኣጋጢምዎ ዘሎ። ብዓቢኡ ኸዓ ሓንቲ ዓባይ መኪና ከሻይጠልካ ኢሉ ንሓደ ዓርኩ ካብኡ ወሲድዋ፣ እታ መኪና ምስ ሸጣ እቲ ገንዘብ ኣብ ኢዱ ሓዊዎ። እዚ ሓደጋ ምስ ኣጋጠመ እታ መኻኑ ኩሉ ዕድኡ ክሽፍን እንታይ እሞ ዓብስ? እንታይ ትርጉም ኣለዎ እዩ ሕጂ? ኣታ እንታይ ኢኻ ትብል ዘለኻ? ላግጺ ኢኻ ትዛረብ ዘለኻ ዋላ ቁም ነገር ኢኻ? እንታይ ላግጺ ዳ ቁም ነገር እምበር ዛረበኩም ኣለኹ ኣቶ ኣስመሮም። ዋ፣ እታ ክንዲ ላገጽ ብኸምዚ ላግጺ ኣሎ ድዩ? ሓደጋ እናበለ? እምባእ፣ እንታይ ክረክብ ደኣ ከምኡ ብለኒ ንዓይ? እንታይ እሞ ፈሊጥና? ኣነ ሓቂ ትሓይሽ ኣቶ ኣስመሮም ተዛሪበዮ እንዴ? ዋ፣ ንዓ እንታይ ኢኻ ትገብር ዘለኻ? ንስኻስ ዝሰኣንካዮ የብልካን፣ ዓማዊል ኣለዉኻ፣ ንዓ ስራሕ። ሃተይ መተይ ኢልካስ ዕዳኻ ክፈል ኢለዮ። ዋ፣ ጠቕላላ ክሰምዓኒ ኣይከኣለን ንዓይ። ኣንታ፣ ኣይ ካብዛ ኢደ ክምንጥለኒ እንድዩ፣ ሕራይ ሃባ፣ ሕራይ ሃባ። ወሞ፣ ኣስተውዒልኩምሉ ኣለኹም ከማን ንስኹም። ኣስተውዒለሉ እንድየ። ኣስተውዒልኩምሉ ኣለኹም ኣቶ ኣስመሮም። ዋ፣ ተስዑሉ፣ ዋ። ንዕባ እዚ እኮ፣ ኣነ እኮ ሰብ ኣብ ሽግር ንኸይወድቕ፣ እንደገና ሰብ ኣብ ሽግር ንኸይኣቱ እየ ንዓኹም ካብ ሓደጋ ክትኣትዉ ይደለኹኩምን። ምኽንያቱ ኣቶ ኣስመሮም ሲ ከመይ ዓይነት ሰብኣይ ኢኹም ጽቡቅ ገይረ ፈልጠኩም እየ። ስራሕና ክትመላለሱ ከለኹምስ ዋላ ኣይንቀራረብ ሲ ኣብኡ ከለኻስ ተብሎ እኒኻ ሰብ ሰብ ኣብ ሕማቕ ክኣቱ ኣይትደልዮን። ወይ ጉድ! ኣታ እንታይ ኢኻ ተስምዓኒ ዘለኻ? ጽውጽዋይ ዲኻ ትነግረኒ ዘለኻ? ኣቶ ኣስመሮም እንታይ ጽውጽዋይ ክነግረኩም ዳ ሓቂ ነግረኩም ኣለኹ እምበር። ገሪሙኒ እኮ እዩ ዘሎ ኣነስ። ገርመኩም እወ፣ ግን ኣቶ ኣስመሮም ኣነ እንታይ ይብለኩም መስለኩም? እዚ ድዛረበኩም ዘለኹ ዘረባሲ ንጥቕሚ ክልቴኹም እዩ። ንጥቕምኹምን ንጥቕሚ ኤልያስን እንዲ። ማለትሲ ከምዚ ኣቤል ብድሕሪት መጺኡ ተዛሪቡ ገለ ኢልኩም ከይትዛረቡ፣ እሱ ጽቡቕ ኣይኮነን። ማለትሲ ንኹላትና ደሓይሽ ኢና ንዛረብ ዘለና። ኣጆኻ ደሓን፣ ወላ ሓንቲ ኣይዛረብን እየ ኣነ። ኣብዛ ከብደይ ዝገብራ ኣጆኻ ዝብል። ጽቡቕ፣ ጽቡቕ። እዎ፣ ኖ፣ ማለትሲ ኤልያስ ተነጊርኩሞስ ጽቡቕ ኣይስምዖን እዩ። ኣነ እኳ ተዛሪበ እየ፣ ተዛሪበ እየ ክሰምዓኒ ኣይከኣልን እንዲ፣ ግን ንስኹም ከኣ ከምኡ እንተኢልኩሞስ ደስ ኣይብልኒ ኢለ እየ ኣነ። ኣጆኻ ደሓን። ርዳእኩም እዩ። ደሓን፣ ደሓን፣ ኣጆኻ ርዳእኒ ወ። በዚሲ ስኽፍ ኣይበልካ ኣይዛረብን እየ ደሓን። እዎ፣ ኖ። ኣይዛረብን እየ ኣጆኻ ደሓን። ደሓን፣ ደሓን፣ ቅሰን፣ ቅሰን ጥራይ። ኣምላኽ ኣድሕን ኩሉ። ባዕሉ ገይሩ ሒዙልኩም መጺኡ። ዋ፣ ባዕሉ። እሞ ኣነ ክገድፈኩም፣ ኣቶ ኣስመሮም፣ ክገድፈኩም። ኣይጠፍእን እየ። ክመጽእ እየ፣ ደሓን። እወ፣ ስራሕካ ክትመጹ እንዲኹም። እወ፣ ግን ናይቲኣ ኣብልዋ ኢኹም፣ ፍሳስ። እወ፣ ኣይትዛረቡ ኢኹም። እወ፣ ሓቅኹም። ሕራይ መብሩኽ መዓልቲ። እንታይ ዝመሰሉ ወይ ወደይ? ከምዚ ከሎ ድዩ? ኤላ ሓወይ፣ ናይ ብሓቂ ሎማዓንቲ ማራ ጥዑም ኣስሚዕካኒ። ፍኹስ ኢሉ ናይ ብሓቂ ትፈልጥ። ኣጆኻ፣ እዚ ሰብኣይ ትራንስፈር ግብር ምስ ኣበለኒ መጀመርያ ንዓኻ ክዓጽወልካ። ነቲ ካልኣይ ደሓን፣ ማለትሲ ካብ ካልእ ሰብ ደምዳም ክብለለይ። ደሓን ኤላ ዓርከይ፣ እንታይ ደኣ እሞ ክነሸግረካ? ኖ፣ ኖ። እምበር ኣነ እንዲ ክጽበየካ ዝግባእ፣ ኣነ እንዲ ነይረ ሓውኻ። ከምኡ ይትበል። ግን ኣብ ዝተወልደ ወላ ሓንቲ ዝግበር ነገር የለን። ሓቂ ዘረባ ከኣ ከየጨንቐካ ኢለ እምበር ማራ እዩ በጽቢጽኒ ቀንዩ እቲ ሰብኣይ። ጸገም የብሉን። በቃ እሞ ዝዓርከይ። ብሩኽ መዓልቲ። ኣረ፣ ኣረ፣ ኣረ። ጠዋል ዝዓርከይ። ዝኾነ ተሎ በቃ ደሓን እንዳበል። ጸገም የብሉን። ኣረ። ጉዳ። ከምዚ ከሎ እዩ ወዲ። ኣሎ። ኤልያስ፣ ከመይ ውዒልካ? ሰላም ኣቶ ኣስመሮም፣ ከመይ ደሓን ዶ? ደሓን እየ። እንታይ ክብለካ ደልየ መስለካ? ኣይተሓዘለይ፣ ሓደ ሽግር ረኺበ ኣለኹ። ዋ፣ እንታይ ሽግሩ? እንታይ ድዩ መሲልካ? ንብረት ተተሓሒዙኒ ኣሎ። እሞኸ? እወ፣ እቲ ክበካ ዝሓሰብኩ ገንዘብ ንዑ መውፅኢ ክገብሮ እየ። ዋ፣ ኣታ ኣስመሮም፣ ናይ ብሓቂ? እወ፣ ናይ ብሓቂ እየ። ዝሓሰብክዎ ረኺበ ኮይነ እየ። ኣንታ ኣስመሮም፣ ክመጸካ ዶ ኣሎ ኮፍ ኢልና ክንዘራረብ? ኖ፣ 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 ናበይ ክትመጻኒ? ኣነስ ንባዕለይ ኣብ ተብተብ እንደ ዘለኹ። ንኸይጽበየኒ ኢለ እኳ ዝነግረካ ዘለኹ። እሞ በቃ፣ በቃ። እሞ እንታይ ክገብር ኣነ? ፈትየ መዓስ ኮይነ? ሓራይ በል ደሓን ሰሚዐካ ኣለኹ። ኣናፍራ ቋቋሕ ዘይፈለጠስ ኣሃዳናይ። ብቐደሙ ከማን ንስኺ ኢኺ እምበር ኣነ እኳ ነጊረኪ ነይረ። ሓራይ ካብ ኣስመሮምስ ሓገዝ ክርከብ? ኣታ ኤሊ፣ ናይ ብሓቂ ገለ ኣጋጢምዎ ክኸውን ኣለዎ እምበር፣ ንኽልቴና ሕራይ ኢልና ክበቅዕ ከመይ ገይሩ ሓሳባቱ ቀይሩ? ክሳብ ዝሓስብ ሕራይ ይብለኒ። ሓቀኛ እንተትኾን ደኣ ክመጸካ ክብሎ እንከለኹ ሕራይ ይብል። ውይ፣ ኣታ ኤሊ፣ በቃ ንስኻ ደሓን ኣይትሕረቕ። ኣነ ባዕለይ ክኸዶ እየ። ሃ? ናብ መን ክትከዲ? ናብ ስሱዕ? ኣነ ነግረኪ ኣለኹ፣ ኣይደልን እየ፣ ኣይደልን እየ። ሓራይ ናብኡ ገጽካ ኣይትኸዲ። ዋ፣ ይሄ እንታይ ጸገም ኣለዎ? ኣነ ከይደ እንታይ ከም ዝብለኒ ከኣ ሰምዖ። ዋ፣ ኣንቲ እንታይ ክትሰምዐሉ ኢኺ? እቲ ዝበሃል እኳ ኢልዎ እዩ። ኣነ ነግረኪ ኣለኹ፣ ካይትኸዲ፣ ካይትኸዲ፣ ኣኸለ። ማርታ፣ ኣነ ነግረኪ ኣለኹ፣ ምሳይ ካይትባእሲ ከይትኸዲ። ኣታ ኤሊ፣ ሕራይ በቃ ኩሉ ዘይገድፎ። ግደፍዎ። ሰላም። እንታይ ደኣ ኮለል ዲኻ ክትብል ውዒልካ? ዝደኸምካ ትመስል። እዋ፣ ድኻም ተበልኻ። ከይገርመካ፣ ሎማዓንቲ ደይኣተኹዋ ገዛ፣ ደይኣተኹዋ ትካል፣ ደይበጻሕኹዎ ሰብ የብለይን። ደለቃሕኒ ደልየ፣ ዳርጋ ኩሉ ከይደ። ግን ዋላ ሓንቲ ዝፈልጠኒ ኣይከኣለን፣ ከይገርመኩም። እንታይ ትዛረብ ኣለኻ? ውይ፣ ንዓይ ከኣ ብንዲ ክነግረኒ ጸኒሑ። እንታይ ዓይነት ሰብ እዩ ግን ኣታ ኣስመሮም ዝበሃል? ነጊርካ ዶ ናይ ስዲ? ኣንታ ብቐደሙ ዘይ ማርታ ደፊኣ ደፋፊኣ ሰዳትኒ እምበር፣ ኣነ ደይኣምኖ ንዑ። ኣንታ እሱ ዘይኮነ ብዓቢኡ ኸ፣ ብዓቢኡ ሲ ኣነ ገሪምኒ ዘሎስ፣ ንዘይገብሮ ነገር እዚ ሰብ እዚስ እንታይ ኣለዎ ጽባሕ ምጻኒ ዘብል? እንታይ ኮይኑ ሓራይ ይብሎ? ጥራይ ኢልካ? ኣንታ እሱ ጥራይ ደይኮነ ኸ፣ እቲ ዘረብኡ ኸ ከፍእ ቁጽሪ ሕሳብካ ሃበኒ። ባንኪ ምሳኻ ከይደ። ባንኪ ምሳኻ ከይደ። ዋንታ ከምኡ ከምቲ ዓይነት ሰብ እቲ ርእየን ሰሚዐን ኢለ ይፈልጥ ኣነ። ከመይ ዓይነት ሓደ ስዲ ድዩ? ሓደ ብድዐኛ እዩ። ስዲ፣ ስዲ፣ ስዲ። ኣነ ኸ ኤላ ዓርከይ ተስፋ ገይረ በታ ዝበልካኒ እኳ እንተወልዲ ከይደ ነጊረ። ደሓን ቶም ሓወይ ትነግሮ ወላ ሽግር ዘለዎ ኣይኮነን ኣጆኻ። እንታይ ክገብር እየ መሲልካ? ኣብዘን ክልተ መዓልቲ እዚአን ማኪናይ ክሸጥ እየ። ኣብ ገዛ ዘሎ ቁሩብ ሕሳብ ክውስኽ ኣለኒ። ማለትሲ ዋላ ኩሉ ሙሉ እንተዘይሃብናዮ ዝበዝሕ ክንዓጽወሉ ኢና ሕራይ። ውይ፣ ሕራይ እስከ በል ኤላ ዓርከይ። ግና በጃኻ ኣይትሓዘለይ። ጉዳይ ዝፍግር ሰብኣይ ኮይኑኒ እምበር፣ ኣነ ዓርክኻ ኣብ ጎንኻ ጠጠው ኢለ ክሕግዘካ እንድዩ ዝግብኣኒ ነይሩ። ደሓን፣ ደሓን፣ ሸግር የብልካን ብዛዕባ እዚ ሕጂ። ጀማ፣ ኣነ እሞ ክገድፈኩም። ስራሕ ክዓጽየ መጺአ፣ ገዲፈ መጺአ። ቶሚ። ኤላ ሓወይ፣ በቃ ዝኾነ ነገር ተሎ እንዳወራ። ኣጆኻ፣ ኣጆኻ። ጌታ፣ እንታይ ደኣ ስኢልካ? እንታይ ደኣ ትርኢ? ኣሪኤል ደኣ ስምበር ቅጫ ኣምጺለይ ጸኒሑ ስኢኑ ኣምሶል። ዋ፣ ንመን ኢኻ እታ? ንቶሚ? ንዑ። ልቑማጽ። እንታይ ጌርካ? ዋላ ሓንቲ። ዋ፣ እሞ እንታይ ደኣ? ኣምሶል እኮ ኢኻ ኢልካ። ኣታ ስቕ ኢለ። ተዛረብ እምበር እንታይ ስቕ ኢለ? ስቕ ኢልካ ዶ ንሰብ ኣምሰሉ ይበሃል እዩ? ባዕ፣ እንታይ መዓት እዩ ወደይ? ዋ፣ ኣቢ፣ እንታይ ደኣ ኮንካ? ኣታ ኤሉ እንታይ እሞ እንድዒ፣ ኣነ ብምንታይ ከም ድጅምር እዩ ጠፊኡኒ ዘሎ። ባዕ፣ ካባይ ዝሕባእ እሞ ኸኣ ብዛዕባ ቶማስ። እንታይ ኢሉ ወረ እቲ ዘረባ ከምዚ ካልእ ከይመስለካ እምበር ብዛዕባኻ እዩ። እ? ብዛዕባይ ደኣ እንታይ? ኣታ ኤሉ፣ ኣነ ክነግረካ ኣለኒ ድዩ የብለይን ወላ ሓንቲ እዩ ክርድኣኒ ዘይከኣለ ዘሎ። ማለትሲ፣ ባዕ፣ ብጣዕሚ እዩ ከቢድኒ ዘሎ እዚ ጉዳይ። እንታይ ድዩ? ኣታ እንድዒ፣ ኣነ ከመይ ይመስለካ? ባህሪስ ትፈልጠኒ ኢኻ ንዓይ፣ ኤሉ ዓርከይ። ከምዚ ሕማቕ እንዳረኣኹ ስቕ ኢለ ክኸይድ ኣይክእልን እየ። ባህረይ ተረዲኻኒ? ማለትሲ ኣነስ ከምዚ ብድሕሪ ሰብ ናይ ምዝራብ ወልፊ ሃልዩኒ ገለ ዝዛረብ ዘለኹ ገለስ ከይመስለካ ኢለ እየ። ኣቐዲመስ ከብለካ ኢለ። እሞ ኸ? ኣንታ ኤሉ፣ ማለትሲ ሓቂ ትሓይሽ፣ ኣነ ንዓኻ ሓልየ ክነግረካ እየ። ደሓር ግን ኣቤል ከምዚ ኢሉኒ ዶ፣ ኣቤል ከምዚ ኢሉ ነጊሩኒ ገለ ተልካ፣ ኤሉ ዓርከይ እዚኣ ኣነ ቀሊል ጉዳይ ኣይርእያን እየ። ኣይዛረብን እንድየ፣ ንገረኒ እንታይ ጥራሕ ንገረኒ። ኣታ ኤሉ ዓርከይ። ንገረኒ እንዶ። ኣነ ክነግረካ ዶ ሓቂ? እዋ። እዚ ቶማስ ስቕ ኢሉ እዩ ዝጭቕጭቐካ ዘሎ እምበር ተወልደ ወላ ሓንቲ ይበሎ። ኣታ ዓርከይ እንታይ ኾንካ ዘይምስል? ተወልደ ደኣ እሞ ትፈልጦ እንዲኻ ጠባዩ ባህሪኡ። ኣነ እዚ ጮጮ። ኣነ ይፈልጦን እየ። ትፈልጦ ዲኻ ንስኻ? ወይ ርኢኻዮ ትፈልጥ? ወይ ሕማቕ ሰሚዕናሉ ወይ ሕማቕ ርኢናሉ ንፈልጥ ኢና። ደይ ንሱ ብዝበለና ኢና ስቕ ኢልና ንኸይድ ዘለና እምበር ንሕና መዓሰይ መዓልቲ ርኢናዮ ንፈልጥ ነዚ ሰብኣይ። እንታይ ደይእመን ነገር እዩ ወደይ። እሞ ሕጅስ እንታይ ኢኻ ትብል ዘለኻ እስኪ? ኣታ ክነግረካ ዶ ኣነ ኣግህድ ኣቢለ ከሉ ኤሉ እንታይ ኢልኒ መስለካ? ኣነሲ ኢልኒ። ዋ፣ ማለትሲ ከምዚ ንስኢነ ወይ ተወልደ ጨቕጭቕኒ ዘይኮነሲ ኤሉስ ዓርከይ ኢሉ ንኸይቀስን እየ ኣነ 10 ግዜ ከምኡ ዝብሎ ዘለኹ እምበር ተወልደስ ነጊርዮስ ወላ ሓንቲ ይበለኒ። ንባዕሉስ ኣብ ሕማም እዩ ዘሎ። ሕማሙ ዓዚዝዎ እዩ እምበር ንዓይሲ ከምኡ ኢለ ምስ ተዛረብኮስ ወላ ሓንቲ ይበለኒ። እንታይ ክትብሎ ትኽእል? ኣንታ ናይ ብሓቂ ዲኻ ትዛረብ ዘለኻ? ናይ ብሓቂ ሕጂ ቀቅድሚ ምምጻእካ ከማን ከምኡ ኢሉ ክዛረበኒ ሕጂ ከምኡ ኢሉካ? ሕጂ፣ ሕጂ። ብቐዳማይ ከምኡ ኢሉኒስ ሕጂ ከኣ መሊሱ ከምኡ ኢሉ። ኣነስ እሱ ክኣምን ኣይክእልን። ዘይእመን? እንታይ ክእመን እዚ ድእመን ጉዳይ እዩ። ባዕለይ ክረኽቦ። ኣታ ሓሚምካ ዲኻ? እንታይ ክብለካ ጸኒሐ? ኣቤል ከምዚ ኢሉኒ፣ ኣቤል ከምዚ ኢሉ ተዛሪብለይ ገለ ክትብል ብድሕሪ ሰብ ምዝራብ ኣይፈቱን እየ። ኣነ ሕማቕ እንዳረኣኹ ስቕ ክብል ስለ ዘይክእል እየ ከምኡ ገይረ እኮ እብለካ ኣለኹ። ካልእ ተዛረብና እሞ እዚ ወዲ እንታይ እዩ ጸገሙ? እንታይ እዩ ዝኸውን ዘሎ ደኣ? ድዕሎ፣ ድዕሎ። ኣነ ኣቕሪበ እኮ ይነግረካ ኣለኹ። ሕማቕ ርእየ ኣብ ሕማቕ ከይትኣቱ እኮ ይነግረካ ኣለኹ። ስቕ ኢልካ ክትነግሮ ከኣ መሊስካ? እንታይ እዩ ጸገሙ ወደይ? እንታይ ድበሎ ጸገም? ኣንታ እዚ ሰብ እንታይ እዩ ዝኸውን ዘሎ? ዋ ንመን ዳ ኢና ክንኣምን እሞ? እንደይ ሰብካ፣ እንደይ ሰብካ ንፍለጥ ንስኻ በጃኻ ካብ ኩሉ። እንታይ እሞ ሕጂ ኣይሕግዘኩምን እየ ዲኻ ትብል ዘለኻ? ኣይሕግዘኩምን እየ ኣይበልኩን። እንታይ እሞ ክገብር ኢልክኒ ኢኻ ኣነ? ኣነ እንኳ ከምቲ ናትኩም ሓደጋ የጓኒፉኒ ዘሎ። ሓደጋ ጥዑም መሲልካ ምሽ? ደሓን መቸም። ኩሉ ዘይሓልፍ እንድዩ ዝመስለካ ዘሎ፣ ኩሉ ግን ክሓልፍ እዩ። ኣንታ ሕማቕ ዛረቢ ዘለኺ። ፈትየ ድየ ኣነስ? ፈትየ መዓስ ኮይነ ኣንቲ ጓል ሓወይ? ዋእ፣ ጓል ሓወይ ኣይትበለኒ። ሓቦ እምበኣር ከምዚ ናትካ ገብር እዩ። ግን ደሓን ክትርእየኒ ኢኻ። ኩሉ ገግዜኡ ኣለዎ። እንታይ መዓት እዩ ወደይ? ብደው እኳ እንተዘይ ዘመትነካ ኢልካሲ ክንዘረብ ኣሎ? ባ፣ ኣበይ ዓብዪ ከይዝኽእል ሰብኣይ ክመስል ከ ስራሕ ከመሓድር እዚ? ወይ ጉዳ። ኢልና እኳ ኢና። ኢልና ኢና። ኣብዚ ረብሕ ሰብኣይ ኣትያሲ ተገምጢላ ካብ ምሳኻ ጸርጸር ጸርጸር ክትብል? ኢልስ ቢያቺ። ደሓን። ኩሉ እንቋዕ ፈለጥኩ። ሄሎ። ኣሎ ኤሊ፣ ከመይ ውዒልካ? ሰላም እዩ። ኤሊ ዓርከይ፣ እንታይ ጌርካ ክብለካ ኢለ እንዴ ናይታ መኪና? እንታይ እሞ ክገብር ኣታ ቶማስ? ዋላ ሓንቲ ይሰለጠኒ። ዋይ፣ ኣታ ታይ መዓት እዩ ወደይ። ኣታ ኤሊ ሓወይ፣ ንዓይ ከኣ ሰብኣይ በዚ ማራ ጨኒቐኒ በቃ። ምሽ? ዋ፣ እንታይ ትዛረብ ኣለኻ? ወረ ሕጅስ ዋጋ መኪናይ ኣብ ዝሓጸረ እዋን እንተዘይሂብንስ ክኸሶ እየ ከማን እኮ እዩ ዝብለኒ ዘሎ። ደሓን ቶማስ፣ እንታይ ግበር መሲልካ? እስኻ ኣይትቀርቀር፣ ሕራይ? ተወልደ ባዕልና ይርከበኒ። እንታይ ማለትካ እዩ? ንሱ ደኣ ንዓይ እንድዩ ዝብለኒ ዘሎ። እወ እሞ ንዕኡ ባዕልኻ በሎ በሎ እንዶ። ከመይ ገይረ ከምኡ ክብሎ? እንዳፈለጥካዮ? ኣታ ቶማስ፣ በሎ እንደ ድብለካ ደለኹ በሎ። ተደልዩ መጺኡ ሽዑ ይፈክር፣ ተደልዩ ይኽሰስ፣ ባዕለይ ክምልሰለይ። ኤላ፣ ደሓን ዲኻ? ይርዳእካ ተሎ ዘይኮን ዘረባ ኢኻ ትዛረብ ዘለኻ። ቶማስ፣ ፕሊስ፣ ከምኡ በሎ ጥራሕ። ኣነ ንእሽተይ ጉዳይ ስለ ዘላትኒ ሓድገካ፣ ቢዚ ኣለኹ። ደሓን ድዩ ዝወዲ? ኣታ ሶሩታ ጠፊኤካ እኒ እዚ ክልተ መዓልቲ ከይተሓዘልና። ኣታ ተኾንካታ፣ ክንደይ መዓልቲ እንዲኻ ኮለጅ ምሳይ? ዋ፣ ችች፣ ተኾንካታ፣ ባ፣ ክንመጽእ ነይርና እምበር ክንህሉ ነይርና፣ ምጥዓምካ ኣቢና። ባታ ተኾንካታ፣ ክንደይ መዓልቲ እንዲኻ ኮለጅ ምሳይ? ሓቅኻ እንዲኻ፣ እዋ። እንታይ ከሎ ሓድሽ እንታይ ጌርካ? እንታይ ምዃኑ እዩ? በቃ ሓንቲ ተስፋይ ዝነበረት። እዋ። ኣብ ደገ ነይሩ ናይ ቀደም ዓርኪ። እዋ። በቃ ካብኡ እዩ ነይሩ። ንዑ ምስ ነገርኩ ካልእ ንዓቕሚ። ኣታ ወዲ ትፈልጥ ዲኻ? ሰብኣይካ ብጣዕሚ ሽግር። 10 ግዜ እንዳደወለ ብጽብጽ ኣቢሉ። ዋ፣ ግድን። መኪናይ ከዓ ዕዳጋ ሲኢነላ ስጋብ ሕጂ። ኣነስ እንታይ ድዩ ኤሎ ዓርከይ? ሓቂ ትሓይሽ ኣነ ከምዚ ፈራሕካ ኮይነ እምበር ሓንቲ ሓሳብ እኮ ኣላትኒ ክትጽበ መዓት። እንታይ ደኣ ክትብለኒ ትፈርሕ እንዳ? ማለትሲ፣ ጆን ትፈልጦ እንዲኻ፣ ጆን ዓርክና። እወ፣ ጆን። ጆን። እወ። ንዑ ሓወቦኡ ኣሎ ኣብ ጋሽ ባርካ ግራት ዘሎ። ተረዲኻና? እወ። እዚ ሰብኣይ እዚ ኣብቲ ክረምቲ ተወዲኡስ ከእትወሉ እንዳበለ ከሎ እቲ እኽሉ ገለ ዓይነት በረድ ይብለካ። ገለ ዓይነት በረድ መፂኡ ነዛ መሬት ሕንስስ ዋ እዛ ዝብለካ ኣለኹ። ከምኡ ከ ኣሎ እዩ? ሕንስስ ኣቢልዋ። እንታይ ከዛረብ ዘለኻ? ሰብኣይ ክፅለል ንእሽተይ እያ ተሪፋቶ። ንእሽተይ፣ ንእሽተይ ይብለካ ኣሎ። ሓቁ ከምዚ ናተይ ሽግር ረኺቡ ኾን። ዋ፣ ንዓንዶ ክነግረካ። ጆን ደኣ ከምዚ ዓይነት ሓወቦ ኣለዎ። ኣንታ ኣለዎ፣ ክንቅፅለልካ እንዶ ወዳእና። ቅፅለልካ ዶ? ኧረ ቀፅለለ። ደሓር ሽዑ ከምዚ ኢሎም እንዳኸዱ ከለዉ ሓደ ሰብ ረኸቦ ነዚ ሓወቦ። ዋ፣ ስማዕ እንዶ ይባ፣ ከምዚኣ ከምዚኣ ኢልካሲ፣ ዋ፣ ቁማር ደይትፍትን፣ ቁሩብ ሒዝካ ገንዘብ ዘን ግራትካ ተመለስካስ ገለ ቁማር ደይትፍትን እንታይ ይብሎ። ቁማር ኣታ? ቁማር እዚ ቁማር። እዚ ጠላዕ? ጠላዕ ዋ። ደይትፍትን ገለ ብሎ፣ ዋ፣ ሕራይ ጸገም የለን ይፍትን። ሓቂ ትሓይሽ እቲ ሓወቦኡ ኸኣ ምስቲ ዝነበሮ ጭንቀት ገለ ብዙሕ ከምዚ ኣይሓሰበን ከማን ኣየበለን። ዓይኑ ከማን ኣይሓሰየን። ትኽ ኢሉ ከይዱ ናብታ እንዳ ቁማር እተን ዝነበርኦ ገንዘብ ኣኪቡ ኣኻኺቡ እትው ብል ኣብዛ ገዛ። በቃ፣ ወሲዶሞ ንኾን። ኣንታ እታ ክወስድዎ እንዳ ሓደ ወርሒ፣ ክልተ ወርሒ ከማን ኣይገብርን ይብለካ ኣለኹ። ኣብቲ ገዛ ዝነበረ ገንዘብ ገሓሒጡ፣ ዕድኡ ከፊሉ፣ ግራቱ ከም ብሓድሽ ነይቲ ግራት ዕዳ ከፊሉ፣ ተረጋጊኡ ስታቤኖ ኮይኑ ሕጂ ይነብር ኣሎ። ኦይ። ህይወቱ ተረጋጊኡ። ዘይኮን። ሕጂ እስከ ካልእ ዘረባ ዘረባ። ቁም ነገር እኮ የዛረበካ ኦይ፣ እኮ። ግደፈና፣ ግደፈና። ኣንታ እዚ ጭቡጥ ብዓይንና ረኣናዮ ንብለካ ኣለና። ኣንታ ብቁማር ዝመጽእ ወላ ሓደ የለን፣ ግደፈና ጥራይ። ዋ። ውድእቲ፣ ውድእቲ ነገር እያ ነይራ እዚኣስ። ኣንታ ኣቤል፣ ንግደፎ እሞ ዘረባ። ሕጂ ንምንታይ ከ እዛ ሕጊ ኣምጽእ? እዛ ዘረባ ደኣ እሞ እንታይ እሞ ማለትሲ፣ ኩሉ ነገር ፈቲና ምዃን ኣቢና እንድዩ። ዋ፣ ምዃን ካብ ኣበየና ደኣ እሞ ከምኡ ትፍትን ከኣ እስኻ። እንታይ ክፍትን? ቁማር። እንታይ ቁማር? እዚ ቁማር ክፍትን ኣነ? ኣብ ፍቕሪ ምርድዳእ ክልተ ልብታት ሓደ ምዃን፣ ኣብ ኩሉ እንተታት ሽግር ቃንዛ ተሪር ኩነታት። ኣብ ፍቕሪ ሓልዮት ለውሃት ምትሕግጋዝ ኢደይ ኢድካ ኣጽኒዕካ ምሓዝ ከም ዘሎ ዘንጊዐ ሰብ ከሲረ። ዘሎ ዘንጊዐ ሰብ ከሲረ። ናይ ክፈቲ ሓወይ ናብራ መኪርዎ፣ ናይ ክፈቲ ናይ እኳ ናቤል ቀቲልዎ። ብተላም ነቒለ ክፈርዶ ሓሶት ኣመሳቒለ ከምኖ።